ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 23 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእሰ ዜና። ኣብ ህልዊ ኩነታት ዘተኮረ ሴሚናራት ሎሚ እውን ቀጺሉ ውዒሉ። ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ተራኺቡ ዘትዩ። ኣብ ዞባ ዓንሰባ ምምዕባል ዓቕምታት ደቂ ኣንስትዮ ብዝሓየለ ክቕጽል እዩ። ኸሊፋ ሓፍተር ኣብ ፕረዚደንታዊ ምርጫ ሊብያ ከም ዝወዳደር ኣፍሊጡ። ብከላ ኣየር ብዘስዓቦ ሕማማት ዓመታዊ ልዕሊ 7 ሚልዮን ሰባት ኣብ ዘይዕድሚኦም ህይወቶም ከም ዝስእኑ ተገሊጹ። ኣብ ኣውስትራልያ ብዘጋጠመ 6 ሬክተር ዝተዓቀነ ምንቅጥቃጥ ምድሪ ንዋታዊ ዕንወት ወሪዱ። ዝርዝራት ዜና። ብ21 መስከረም ደረጃ ሃገር ክካየድ ዝጀመረ ሰሚናራት ላዕለዎት ሓለፍቲ ህዝባዊ ግንባር ንዴሞክራስን ፍትሕን ትማሊ ኣብ ኣስመራ፣ ባረንቱን ባጽዕን ቀጺሉ ውዒሉ። እቲ ሰሚናራት ሃገራዊ፣ ፖለቲካዊ፣ ልምዓታዊ፣ ቁጠባዊ፣ ድሕነታዊ፣ ዜናዊ፣ ዲፕሎማስያዊ፣ ማሕበራውን ካልእን መደባት ብመንጽር ዞባውን ዓለማዊ ምዕባለታት ዘነጽርን ንናይ መጻኢ ጉዕዞ ዘማእዝንን ዘትሕዝን እዩ። ሰላምን ምርግጋእን ዞባናን ጎደቦናን ኣብ ሓበራዊ ረብሓ፣ ምክብባርን ሽርክነትን ናይተን ሃገራት ከም ዝምርኮስ ዝጠቐሰ ወረቐት ሰሚናር ኣብዚ መዳይ እዚ ዘሎ ቀዳምነታት ኣነጺሩ። ሚኒስተራት ኣመሓደርቲ ዞባታትን ኣብ ዝመጽእ ሰሙን ብሰፊሑ ተመሳሳሊ ትሕዝቶ ዘለዎ ሰሚናራት ከካይዱ እዮም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ20 መስከረም ምስ ሚኒስተር ጉዳያት ወጻኢ እታ ሃገር ማይክ ኣዩ ደንግ ተራኺቡ ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባውን ምዕባለታትን ዘተኮረ ዘተ ኣካይዱ። ክልቲኦም ወገናት ትግባረ ኣቐዲሙ ኣብ መንጎ መንግስታት ኤርትራን ደቡብ ሱዳንን ዝተበጽሐ ስምምዓትን ምርድዳኣትን ኣብ ምድንፋዕ ዘሎ ዝምድናታት ኣገዳሲ ስለ ዝኾነ ንምንጣፍ ክውሰድ ኣብ ዘለዎ ስጉምትታት ተዘራሪቦም። ዞባዊ ሰላምን ሽርክነትን ንምርግጋጽ ኣብ መንጎ ክልቲአን ሃገራት ተፈጢሩ ዘሎ ሓበራዊ መረዳእታ ክድልድል ከም ዝግባእ ዝጠቐሰ ኣምባሳደር ዮሃንስ ብወገን ኤርትራ ንዘሎ ቅሩብነት ኣረጋጊጹ። ንደቡብ ሱዳናውያን ግዳያት ባህርያዊ ሓደጋታትን ኲናትን ንምድጋፍ ብምውሃድ ኤምባሲ ኤርትራን ማሕበረ ኮም ኤርትራውያን ኣብ ደቡብ ሱዳንን ተበግሶታት ክውሰድ ጀሚሩ ከም ዘሎ እውን ኣምባሳደር ዮሃንስ ብተወሳኺ ኣብሪሁ። ሚኒስተር ጉዳያት ወጻኢ ማይክ ኣዩ ደንግ ብወገኑ ንህዝብን መንግስትን ኤርትራ ንዝግበር ዘሎ ኩሉ መዳያዊ ደገፍ ብምምጓስ ኣቐዲሞም ተወጢኖም ብዝተፈላለየ ምኽንያት ከይተተግበሩ ዝጸንሑ መደባት ዳግም ንምብርባር ከም ዝስራሕ ኣረጋጊጹ። ኣብ ንኡስ ዞባ ፎርቶ ሳዋ መስኖኣዊ ሕርሻዊ ልምዓት ብዓይነትን መጠን ዕቤት የመዝግብ ኣሎ። ወኪል ኤሪና ኣካል መብራህቱን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ መስኖኣዊ ሕርሻዊ ልምዓት ብዓይነትን መጠንን ዕቤት የመዝግብ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ሓቢሩ። ህዝቢ እቲ ንኡስ ዞባ ምስ ኩነታት ዝናብን ጸጋታት እቲ ንኡስ ዞባን ካብ ክረምታዊ ሕርሻ ዝያዳ ናብ ልምዓት ጀራዲን ይዛዙ ከም ዘሎ ዝገለጸ ኣቶ ኣቡበከር፣ ሎሚ ዘበን ክራማት ከምቲ ጽቡቕ ዝጀመሮ ስለ ዘይቀጸለ፣ ኣብ ዝበዝሐ ከባቢታት ብክረምታዊ ሕርሻ ዝካየድ ንጥፈታት ከምቲ ትጽቢት ዝግበረሉ ከም ዘይኮነ ኣብሪሁ። ኩነታት ዘራእቲ ኣብ ምቕጻል ደንጉዩ ዝጀመረ ዝናብ ከም ዝምርኮስ ጠቒሱ ድማ፣ ሓረስቶት ተስፋ ከይቆረጹ ሕርሻታቶም ኣብ ምክትታል ብዕቱብ ክሰርሑ ኣዘኻኺሩ። ኣብ ዝሓለፈ ዓመት ብዝነበረ ሰናይ ክራማት መጋሃጫታት ጽቡቕ ስለ ዝሰሰነ፣ ጥሪት ምስቲ ዝግበረለን ጥዕናዊ ምክትታል ኣብ ጽቡቕ ደረጃ ከም ዝርከባ ኣቶ ኣቡበከር ገሊጹ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ መወዳእታ፣ ህዝቢ ጎኒ ጎኒ እቲ ዘሰላስሎ ዘሎ ልምዓታዊ ንጥፈታት፣ ብተርእዮ ባልዓት ምክልኻል ምክትታሉ ከሐይል ጸዊዑ። ኣብ ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባልን ሃሳይ ልምድታት ንምውጋድን ዝተጀመረ ስራሕ ብዝሓየለ ክቕጽል ምዃኑ ሓላፊት ጨንፈር ሃማደኤ ዞባ ዓንሰባ ወይዘሮ ኣምና ሓሰን ገሊጻ። ወይዘሮ ኣምና ኣብ 16ን 17 መስከረም ኣብ ዝተኻየደ ገምጋም ንጥፈታት ማሕበር ኣብ ንኡስ ዞባ ከረን ኣብ ዘስምዓቶ ቃል፣ ርድኢት ደቂ ኣንስትዮ ብምዕባይ ውዳቤአን ንምድልዳል ሓያል ስራሕ ከም ዘድሊ ብምጥቃስ፣ ብፍላይ መርዓ ትሕቲ ዕድመ ንምውጋድ ንቑሕ ተራ ሕብረተሰብ ክዓዝዝ ኣዘኻኺራ። ኣብቲ መራሕቲ ጉጅለታት ማሕበር ኣብ ንኡስ ዞባ ከረን ዝተሳተፈኦ ኣኼባ፣ ሓላፊት ሃማደአ ኣብ ንኡስ ዞባ ከረን ወይዘሮ ፋግረት ኣሰናይ ዝተሰላሰለ ንጥፈታት ብመንጽር ብልጫታቱን ብድሆታትን ዝገልጽ ጸብጻብ ኣቕሪባ። ብሰንኪ ስግኣት ለበዳ ኮሮና ቫይረስ መደባት ማሕበር ዛሕቲሉ ምጽንሑ ዝሓበረት ወይዘሮ ፋግረት፣ ምስ ምፍዃስ ተኣዊጁ ዝነበረ ቅጥዕታት ኣብ ምድልዳል ውዳበን ምብራኽ ንቕሓትን ዘተኮረ ጎስጓሳትን ኣስተምህሮታትን ክካየድ ምዃኑ ኣፍሊጣ። ተሳተፍቲ ብወገነን ፖለቲካዊ ጎስጓሳት ከምኡውን ጥዕናውን ሕጋውን ኣስተምህሮታት ክሕይል፣ ኣብ ውዳቤታት ጉጅለታት ድማ ምምሕያሻት ክግበር ጸዊዐን። ኣብ መጻረዪ ግጥማት ዋንጫ ዓለም ደቂ ኣንስትዮ ትሕቲ 20 ዓመት ኣንጻር ሃገራዊት ጋንታ ደቂ ኣንስትዮ ኤርትራ ትገጥም ሃገራዊት ጋንታ ደቂ ኣንስትዮ ታንዛንያ ትማሊ 22 መስከረም ኣስመራ ኣትያ። እታ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝበጽሓትሉ፣ ወከልቲ ሃገራዊ ፌደሬሽን ኩዕሶ እግሪ ኤርትራ ተቐቢሎማ። ብመሰረት ተሰሪዑ ዘሎ መደብ ጸወታ፣ ቀዳማይ እግሪ ግጥም ሃገራውያን ጋንታታት ኩዕሶ እግሪ ኤርትራን ታንዛንያን ዝመጽእ ቀዳም 25 መስከረም ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ክካየድ እዩ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ኣብ ዝሓለፈ ወርሒ ነሓሰ ኣብ ኣዲስ ኣበባ ኣንጻር ጅቡታዊት መዘናኣ ኣብ ዘካየደቶ ናይ ቀዳማይ ዙርያ መጻረዪ ግጥማት ብድምር 6 ብ1 ብምዕዋት ናብ ካልኣይ መድረኽ መጻረዪ ውድድራት ምሕላፋ ዝዝከር እዩ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣዛዚ ናይቲ ብሃገራዊ ሰራዊት ሊብያ ዝጽዋዕ ንምብራቓዊ ሊብያ ዘመሓድር ወተሃደራዊ ሓይሊ ኸሊፋ ሓፍተር፣ ኣብ ምዝዛም ናይዚ ዓመት ክካየድ ተወጢኑ ኣብ ዘሎ ፕረዚደንታዊ ምርጫ ከም ዝወዳደር ትማሊ 22 መስከረም ብወግዒ ኣፍሊጡ። እቲ ንሱ ዝመርሖ ሓይሊ ኣብ ዘውጽኦ ጋዜጣዊ መግለጺ፣ ኸሊፋ ሓፍተር ኣብቲ ፕረዚደንታዊ ምርጫ ንምስታፍ ወግዓዊ ተቐባልነት ንምርካብ ንዝመጽእ ሰለስተ ኣዋርሕ ካብ ወተሃደራዊ መዝነቱ ብግዝያውነት ከም ዝእለ ገሊጹ። እቲ ዝመጽእ ታሕሳስ ክካየድ ተወጢኑ ዘሎ ምርጫ፣ ተጻረርቲ ወገናት እታ ሃገር ኣብ 2020 ብመንጎኝነት ሕቡራት ሃገራት ኣብ ዘካየድዎ ተኸታታሊ ዝርርባት እዮም ተሰማሚዖምሉ። በቶም ሓይልታትን ካልኦት ኣካላት ሕብረተሰብ ሊብያን ዝተመርጸ ባይቶ ወከልቲ ህዝቢ ድማ ነታ ሃገር ብምውሃድ ምርጫ ኣብ ምክያድ ዝነጥፍ ብቀዳማይ ሚኒስተር ዓብዱል ሓሚድ ደባይባ ዝተመርሐ መሰጋገሪ መንግስቲ ኣብ ዝሓለፈ ወርሒ መጋቢት ምምዛዙ ይዝከር። እንተኾነ ግን ባይቶ ወከልቲ ህዝቢ ኣብ ልዕሊ መሰጋገሪ መንግስቲ እምነት ከም ዘይብሉ ብ21 መስከረም ኣብ ዝወዓሎ መጋባእያ ድሕሪ ምሕባሩ፣ ንሊብያ ናብ ሰላምን ምርግጋእን ንምምእዛና ንኣዋርሕ ዝቐጸለ ጻዕሪ ከንቱ ኮይኑ ከይተርፍ ኣስጋኢ ኮይኑ ኣሎ። ውድብ ሕቡራት ሃገራት ቆይሙ ዘሎ መሰጋገሪ መንግስቲ ግቡእ ምርጫ ተኻይዱ ብሕጋውን ወግዓውን መዳይ ስልጣን ክሳብ ዝተመርጸ መንግስቲ ዘረክብ ነታ ሃገር ክመርሕ እዩ ስልጣን ሂብዎ ዘሎ። ብከላ ኣየር ብዘስዓቦ ሕማማት ብደረጃ ዓለም ዓመታዊ ልዕሊ 7 ሚልዮን ሰባት ኣብ ዘይዕድሚኦም ህይወቶም ከም ዝስእኑ ሓድሽ ዝወጸ ጥዕናዊ መጽናዕቲ ኣነጺሩ። ብከላ ኣየር ዝጠንቆም ሕማማት ብደረጃ ዓለም ካብቶም ቀንዲ ቀተልቲ ኮይኖም ከም ዘለዉ ዝጠቐሰ እቲ መጽናዕቲ፣ ደቡባዊ ምብራቕ ኤስያ ሕልፊ ካልኦት ከባቢታት ዝተሃስየ ምዃኑ ኣረዲኡ። ኢንዱስትርያዊ ንጥፈታትን ብዝሒ ምንቅስቓስ ተሽከርከርትን ካብ ቀንዲ ጠንቅታት ብከላ ኣየር ምዃኖም፣ ሳዕቤናቶም ድማ ኣብ ዓበይቲ ከተማታት ኤስያ ብጉሉሕ ከም ዝንጸባረቕ ኣብቲ መጽናዕታዊ ጽሑፍ ሰፊሩ ኣሎ። መጠን ዝትፋእ በከልቲ ጋዛት ንምጉዳል ቅልጡፍን ንኹሉ ጽላታት ዝጽንብርን ስጉምቲ ምስ ዘይውሰድ፣ ሳዕቤናቱ ብዕጽፍታት ክዛይድ ከም ዝኾነ እዮም ክኢላታት ኣከባቢ ዝገልጹ። ትማሊ 22 መስከረም ኣብ ከባቢ ከተማ ሜልበርን ኣውስትራልያ ዘጋጠመ 6 ሬክተር ዝተዓቀነ ምንቅጥቃጥ ምድሪ ዕንወት ኣውሪዱ። እቲ ኣብ ታሪኽ እታ ሃገር ካብ ዘጋጠሙ ብርቱዓት ተመሳሰልቲ ባህርያዊ ሓደጋታት ሓደ ምዃኑ ዝተገልጸ ምንቅጥቃጥ ምድሪ ኣብ ኣባይትን ትሕተ ቅርጽን መጓዓዝያን ዕንወት ከም ዘውረደ ተሓቢሩ። ማእከል እቲ ሓደጋ ኣስታት 200 ኪሎ ሜተር ንሸነኽ ሰሜናዊ ምብራቕ ካብ ከተማ ሜልበርን ርሒቑ ከም ዝርከብ ዝሓበሩ ሰብ መዚ ምክትታል ትሕተ ምድራዊ ምንቅስቓሳት ኣውስትራልያ ኣብ 10 ኪሎ ሜተር ትሕቲ ምድሪ ከም እተኸስተ ኣረዲኦም። 4 ሬክተር ዝተዓቀነ ድሕረ ምንቅጥቃጣት እውን ከም እተመዝገበ እቶም ክኢላታት ብተወሳኺ ሓቢሮም። ኣብ ምብራቓዊ ሸነኽ ኣውስትራልያ ሓደጋታት ምንቅጥቃጥ ምድሪ ሳሕቲ ከም ዝኽሰት ዝሕብሩ ጸብጻባት ኣብ 1989 ዘጋጠመን ህይወት 13 ሰባት ዝቐዘፈን ሓደጋ እቲ ዝለዓለ ሰብኣዊ ክሳራ ዘውረደ ተባሂሉ ኣብ መዛግብ ታሪኽ እታ ሃገር ሰፊሩ ከም ዘሎ የረድኡ። ኣብ ቡጃምብራ ርእሰ ከተማ ብሩንዲ ብዝተኻየደን ሽበራዊ ተባሂሉ ዝተገልጸን ተኸታታሊ መጥቃዕትታት ቦምብ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ኣገልግሎት ዜና ሺንዋ ንሰብ መዚ እታ ሃገር ብምጥቃስ ኣብ ዘቃልሓቶ ዜና በቲ ናይ ኢድ ቦምባ ብምድርባይ ዝተፈጸመ መጥቃዕቲ ብውሕዱ ክልተ ሰባት ከም ተቐትሉን ልዕሊ 50 ከም ዝቖሰሉን ኣፍሊጣ። እቲ መጥቃዕትታት ኣብ ከባቢ ጃበ ተባሂሉ ዝጽዋዕ ዕዳጋ ከምኡ እውን ኣብ ኣውቶቡስን ህዝቢ ብብዝሒ ዝእከበሉ ከባቢታትን ከም ዝተፈጸመ ዝጠቐሱ ሰብ መዚ ጸጥታ ብሩንዲ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ብ18ን 19ን መስከረም እውን ኣብ ኣህጉራዊ መዓርፎ ነፈርቲ ቡጃምቡራን ከተማ ገይታን ተመሳሳሊ መጥቃዕቲ ከም ዝተፈጸመን ክልተ ሰባት ከም ተቐትሉን ዝጠቐሱ ጸብጻባት ንጸጥታዊ ኩነታት እታ ሃገር ኣብ ሓደጋ ኣውዲቕዎ ከም ዘሎ ይሕብሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ካብ ጎረቤት ሃገር ዴሞክራሲያዊት ሪፓብሊክ ኮንጎ ዝሰለኹ ተቃወምቲ ሓይልታት ዘካየድዎ ክኸውን ዘሎ ተኽእሎ ልዑል ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። ንሰዓት ዝተዳለወ ዜና መሰናድኦና ንምዝዛም ቀንዲ ርእሰ ዜና ክንደግም። ኣብ ህልው ኩነታት ዘተኮረ ሰሚናራት ሎሚ እውን ቀጺሉ ውዒሉ። ኣምባሳደር ዮሃንስ ተኽለ ሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ተራኺቡ ዘትዩ። ኣብ ዞባ ዓንሰባ ምምዕባል ዓቕምታት ደቂ ኣንስትዮ ብዝሓየለ ክቕጽል እዩ። ኸሊፋ ሓፍተር ኣብ ፕረዚደንታዊ ምርጫ ሊብያ ከም ዝወዳደር ኣፍሊጡ። ብከላ ኣየር ብዝሰዓቡ ሕማማት ዓመታዊ ልዕሊ 7 ሚልዮን ሰባት ኣብዚ ዕድሚኦም ህይወቶም ከም ዝስእኑ ተገሊጹ። ኣብ ኣውስትራልያ ብዘጋጠመ 6 ሬክተር ዝተዓቀነ ምንቅጥቃጥ ምድሪ ንዋታዊ ዕንወት ወሪዱ። ናይ ሰዓት ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሻምፒዮን ኩዕሶ መርበብ ዞባ ጋሽ ባርካ ብ16 መስከረም ዝጀመረ ካብ ኩለን ንኡስ ዞባታት ዝተዋፅኣ ጋንታታት ብውዕውዕ ስፖርታዊ መንፈስ ይካየድ ኣሎ። ካብ 16 ንኡስ ዞባታት ዞባ ጋሽ ባርካ እተን ሽዱሽተ ብዝተፈላለያ ምኽንያት ኣብ ናይ 2021 ሻምፒዮን ኩዕሶ መርበብ ተሳታፍነተን ከም ዘይረጋገጻ ክረጋገጽ እንከሎ፣ ካልኦት 10 ንኡስ ዞባታት ማለት ሎጎ ዓንሰባ፣ ባረንቱ፣ ኣቑርደት፣ ተሰነይ፣ ሃይኮታ፣ ጎልጅ፣ ላዕላይ ጋሽ፣ ሻምቡቆን ሞልቅን መንሱራን ኣብ ክልተ ምድብ ኮይነን ብውዕውዕ ስፖርታዊ ንጥፈታት የካይዳ ኣለዋ። ኣብ ቀዳማይ ምድብ ዝተመደባ ንኡስ ዞባታት ኣቑርደት፣ ላዕላይ ጋሽ፣ መንሱራ፣ ሎጎ ዓንሰባ፣ ሻምቡቆን ክኾና እንከለዋ፣ ኣብ ካልኣይ ምድብ ከኣ ሃይኮታ፣ ሞልቂ፣ ተሰነይ፣ ጎልጅን ባረንቱን እየን። ክሳብ ሕጂ ተኻይዱ ዘሎ ናይ ቀዳማይ ዙርያ ጸወታ ኣብ ሓደ ምድብ ነፍሲ ወከፍ ጋንታ ኣርባዕተ ግጥም ከተካይድ እንከላ፣ ኣብ ምድብ ሓደ ዝተኻየደ ውጽኢት ምስ ንዕዘብ፣ ኣቑርደት ንላዕላይ ጋሽ 3-0፣ መንሱራ ንሎጎ ዓንሰባ 3-0፣ ኣቑርደት ንሻምብቆ 3-0፣ ላዕላይ ጋሽ ንሎጎ ዓንሰባ 3-1፣ መንሱራ ንሻምብቆ 3-0፣ ኣቑርደት ንሎጎ ዓንሰባ 3-0፣ መንሱራ ንሎጎ ዓንሰባ 3-0፣ ሎጎ ዓንሰባ ንሻምብቆ 3-0፣ መንሱራ ንኣቑርደት 3-0፣ ላዕላይ ጋሽ ንሻምብቆ 3-0 ዝኾነ ውጽኢት ረቲዐነን። ኣብ ምድብ ክልተ ድማ ሞልቂ ንሃይኮታ 3-1፣ ተሰነይ ንጎልጅ 3-0፣ ጎልጅ ንሞልቂ 3-0፣ ባረንቱ ንሃይኮታ 3-1፣ ባረንቱ ንተሰነይ 3-2፣ ጎልጅ ምስ ሃይኮታ 3-0፣ ጎልጅ ንባረንቱ 3-0፣ ተሰነይ ንሞልቂ 3-0፣ ተሰነይ ንሃይኮታ 3-1፣ ባረንቱ ንሞልቂ 3-1 ብዝኾነ ውጽኢት ተዓዊተን ኣለን። ካብ ምድብ 1 መንሱራ፣ ኣቑርደትን ላዕላይ ጋሽን፣ ካብ ምድብ 2 ድማ ተሰነይ፣ ጎልጅን ባረንቱን ብተርታ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ናብ ዝቕጽል ግጥማት ሰጊረን ኣለዋ። ኣብ ዝመጽእ ካልኣይ ገጽ ናይዚ ግጥም ድማ ንኡስ ዞባ መንሱራ ምስ ንኡስ ዞባ ባረንቱ፣ ንኡስ ዞባ ኣቑርደት ምስ ንኡስ ዞባ ጎልጅ፣ ላዕላይ ጋሽ ከኣ ምስ ንኡስ ዞባ ተሰነይ ናይ ኣውዲቕካ ምሕላፍ ግጥማት ተሰሪዑለን ከም ዘሎን ዕውቲ ሻምፕዮን ምፍላይ ካብ መንጎአን ናይ ዙርያ ጸወታታት ተሰሪዑ ከም ዘሎ እቲ ዝበጽሓና ሓበሬታ ኣፍሊጡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።